لبام سب زبهال كمي زبلا ايو لبام ጓል አንስተይቲ ኸ ለባም ጓል አንስተይቲ ማለት ህይወት ንዓይ እንታይ ክትገብረላ እያ ኢላ እትጽበ ዘይኮነትስ ኣነን ህይወተይ እንታይ ክገብረላ ኢላ እትውስን ጓል አንስተይቲ እያ ዕድል ኣብ ኢድ ካልኦት ከም ዘየለ ትፈልጥ ዕድላ ባዕላ እትፈጥር እያ ንስምዒታት ገዝኦ እምበር ስምዒታ ንዓኣ ኣይገዛኣን እዩ ለባም ጓል አንስተይቲ ከም ኩሉ ሰብ ተሓዝን ትሕጎስ ትጭናቕ ግን ድማ እቲ ስምዒት ንውሳነኣ ከም ዘይዕምቶ ትገብር ክብራን ዋጋኣን ካብ ውሽጣ እዩ ንሳ ሰብ እንታይ ይብለኒ ወይ ሰባት እንታይ ይሓስቡ ኢላ ኣይትነብርን ዋጋኣ ኣብቲ እትሰርሖ ወይ ኣብቲ እትውንኖ ንብረት ዘይኮነስ ኣብቲ ባዕላ ንርእሳ ዘለዋ ክብረት እዩ ዝምርኮስ ሰባት ስለዝነኣድዋ ኣይትዓብን ስለዝነቐፍዋ ድማ ኣይትወድቕን ንዘይጠቅም ጫውጫውታ ትገድፍ ለባም ጓል አንስተይቲ ኣብ ማእኸል ባእሲ ወረን ምንቅስቃስ ዓለምን ኣይተኣቱን ርእሳ ንምሕላው ወይ ንምዕባይ ዘይጠቅም ዝኾነ ነገር ምዘጋጥማ ድማ ካብቲ ቦታ ትወፅእ ወይ ብጽሞና ትሓልፎ ንርእሳ ተኽብር ስለ ዝኾነት ንግዚኣ ብዘይጠቅም ነገር ኣይተባኽንን ለባም ጓል አንስተይቲ ንጌጋ ትፈልጥን ትቕበልን እያ ኩል ግዜ ቅንዕቲ እያ ኢላ ኣይተሓስብን ግን ድማ ጌጋ እንተፈጺማ ኣይትሽበርን ካብ ጌጋ ትምሃር ሓላፍነት ትወስድ ድሕሪኡ ድማ ትቕጽል ለባም ጓል አንስተይቲ ርእሳ ትኽእል ጓል እያ ንባዕላ ክትሕሉ ንባዕላ ክትመርሕ ንባዕላ ክትኣሊ ትኽእል ካልእ ሰብ መፂ ህይወታ ክሰርሓላ ኣይትጽበን بحاطيرو لبام ጓል አንስተይቲ ማለት ኣብ ማእኸል ዓለም ኮይና ንውሽጣዊ ሰላማን መጻያያን ብዘይ ተጽዕኖ ናይ ካልኦት እትመርሕ ጓል አንስተይቲ እያ ሕጂ ድማ እቶም ቀንዲ ሚስጥራት ለባም ጓል አንስተይቲ በዝርዝር ክንርኢና ቀዳማይ ዓቢ ትዕግስቲ ማለት ነገር ክሳብ ዝመጽእ ምጽባይ ጥራይ ኣይኮነን ኣብቲ ግዜ ምጽባይ ነቲ ኩነታት ብኩሉ ማዕዘኑ ትምርምሮ እንታይ እዩ ትቐንዲ ጸገም እንታይ መፍትሕታት ኣለኒ ኣየናይ መፍትሕ እዩ ንመጻእ ዘይጎድእ ኢላ ትሓስብ ስለዚ ትዕግስታ ናይ ሓይሊ መሳርሒ እዩ ትዕግስቲ ንለባም ጓል አንስተይቲ ስምዒታ ማለት እውን ቁጣዓኣ ፍርሓ ጭንቀታ ንኸይገዝኣ ይሕግዛ ለባም ጓል አንስተይቲ ውሳነ ክትህብ ከላ ብስምዒት ኣይትውስንን ቅድሚ ምዝራባ ወይ ስጉምቲ ቅድሚ ምውሳዳ ነቲ ጉዳይ ብትዕግስቲ ትዕዘቦ ውሳነ ንምሃብ ኣይትህወኽን ብዙሕ ግዜ ሰባት ብምህዋኽ ዝገብርዎ ጌጋ ነሳ ብትዕግስቲ ትውስኖ ነቲ ግዜ ከም ሓደ ዓይነት መፍትሒ ትጥቀመሉ ምኽንያቱ ግዜ ብዙሕ ነገር ንጹር ስለ ዝገብር እዚ ህድኣታ እዚ ነቲ ጸገም ብቑኑዕ መንገዲ ንምፍታሕ ዘኽእላ ባይታ ይፈጥረላ ካልኣይ ትሕትና ምስ ጽንዓት ሓንቲ ለባም ጓል አንስተይቲ ትሕቲ ኮይና ማለት ነብሰ ምኽባራ ኣጉዲላ ማለት ኣይኮነን እኳ ደኣስ ካልኦት ንክቐርብዋ ንክምህርዋ ሓሳብ ንክህብዋ ፍቓደኛ እያ ማለት እዩ ትሕትናኣ ካብቲ ኩሉ ነገር ኣይፈልጥን እየ ግን ክምሃር እኽእል እየ ዝብል ውሽጣዊ ሰላም ይዝነቅል እዚ ድማ ኣብ መንጎ ሰባት ዓቢ ኣኽብሮት ይፈጥረላ ጽንዓት ማለት ድማ ኣብቲ እተኣምነሉ መትከል ከይተለወጠት ደው ምባል እዩ ንርእሳ ዝጎድእ ወይ መትከላ ዝጻረር ኩነታት ክህሊ ከሎ ትሕትናኣ ኣይትጥቀመሉን ኣብቲ ግዜ ንሱ ጽንዓታ እያ ትሕሉ ኣብ መንጎ ትሕትናን ጽንዓትን ዘሎ ሚዛን ትሕቲ ምስ እትኸውን ሰባት ይቐርብዋ ይውከስዋ የኽብርዋ ጽንዕቲ ምስ እትኸውን ድማ ሰባት ንውሳነ ኣይፈልጡ ኣይደፍርዋን ንርእይቶኣ እውን ዋጋ ይህቡ ስለምንታይ እዩ እዚ ንለባም ጓል አንስተይቲ ኣገዳሲ ዝኸውን ትሕትናኣ ንሰባት ክትረክብ ይሕግዛ ጽንዓታ ድማ ነቲ ዝረኸበቶ ሰብ ወይ ኩነታት ንኸይጎድኣ ትሕልወሉ ሳልሳይ ንጹር ዕላማ ንለባም ጓል አንስተይቲ ከም ኮምፓስ ኮይኑ የገልግላ እዚ ባህር እዚ ህይወታ ብተዘዋዋሪ ወይ በኣጋጣሚ ክትነብር ዘይኮነስ ብውጥን ክትነብር ይኽእላ ንጹር ዕላማ ማለት ኣብ መዓልታዊ ህይወታ ኣብ ስርሓ ከምኡውን ኣብ ውልቃዊ ዕቤት ህይወታ ኣበይ እየ ክበጽሕ ዝብል ንጹር ስእሊ ምህላው እዩ ንሳ መዓልትታት ብዘይ ዕላማ ኣይትድርብዮን ኩሉ ስጉምታ ምስቲ ናይ መጻኢ ረኣያ ዝተተሓሓዘ እዩ ለባም ጓል አንስተይቲ እንታይ ትገብር ከም ዘላ ጥራሕ ኣይኮነትን ትፈልጥ ንምንታይ ከም እትገብሮ እውን ብንጹር ትፈልጥ እያ እዚ ንምንታይ ዝብል ጽኑዕ መሰረት ኣብ ማእከል ጸገም ወይ ተስፋ ምቑራጽ ከይትወድቕ ይሕግዛ ዕላማኣ ንዓኣ ተባሂሉ ዝተገበረ እምበር ብወለዶ ወይ ብሃዋህው ዝመጻ ኣይኮነን ንጹር ዕላማ ዘለዋ ጓል እንታይ ከም ዘድልያን እንታይ ከም ዘየድልያን ትፈልጥ ኣብ ህይወት ንዘይጠቅም ነገር ግዚኣ ኣይተባኽንን ኣብቲ ንረኣያ ዘዕቢ ተግባራት ጥራሕ ትኹረት ትገብር እዚ ድማ ካብ ዝንባለታት ወይ ካብ ዝባኽን ግዜ ይድሕና ንሳ ነገራት ብሰፊሑ ናይ ምርኣይ ክእለት ኣለዋ ስለዚ
ሎሚ እትገብሮ ንእሽቶ ስጉምቲ ጽባሕ ዝዓበየ ጽላል ከም ዝኾነ ትፈልጥ እያ። ራብዓይ ግልጽነት ኣብ ኣዘራርባ ሓንቲ ለባም ጓል ኣንስተይቲ እትውንኖ ኣገዳሲ ክእለት እዩ። ግልጽነት ኣብ ኣዘራርባ እዚ ማለት ንሓሳባ ስምዒታ ወይ ድማ ንዘለዋ ሕቶታት ብዘይ ምጥውዋይ ብኽብሪ ግን ከዓ ብቐጥታ ንኻልኦት ምግላጽ ማለት እዩ። ግልጽነት ማለት ዘረባ ጥራሕ ምዝራብ ኣይኮነን። ግልጽነት ማለት ንኻልኦት እውን ብግልጽ ክትሰምዕን ዘይተረድእካ ነገር ክትሓትትን እውን የጠቃልል። ግልጽነት ማለት ኣብ ኩሉ ቦታ ንኹሉ ሰብ ዘይተሓስበ ነገር ምዝራብ ማለት ኣይኮነን። ሓምሻይ ንዓርሳ ምምሃር ለባም ጓል ኣንስተይቲ ኣብ ህይወታ ዝያዳ ንኽትዕወት እትጥቀመሉ ዝዓበየ ሓይሊ እዩ። ትምህርቲ ኣብ ቤት ትምህርቲ ወይ ኣብ ዩኒቨርሲቲ ጥራሕ ዘይኮነስ ካብቲ መዓልታዊ ህይወት ዝህበና ተመክሮ ዝውለድ ምዃኑ እያ ተኣምን። ንዓርስኻ ምምሃር ማለት ብዝያዳ መጽሓፍቲ ምንባብ፣ ለባማት ሰባት ምስማዕ፣ ከምኡ እውን ኣብ ግዜ ጸገም እንታይ ክመሃር እየ ዝኽእል ኢልካ ክትሓትት ምኻል ማለት እዩ። ብዙሕ እትፈልጥ ጓል ኣንስተይቲ ዝያዳ መፍትሕታት ኣለዋ። ጸገም ከጋጥማ ከሎ ብፍልጠታ ተሞርኪሳ ብግቡእ ክትፈትሕ ትኽእል እያ። ብተወሳኺ ድማ ንባብ ናይ ለባም ጓል ኣንስተይቲ መሰረታዊ ምግቢ እዩ። ጽቡቓት መጽሓፍቲ፣ ዓንቀጻት ወይ ትምህርታዊ ቪድዮታት ብምጥቃም ኣእምሮኣ ንጡፍ ክኸውን ትገብሮ። ካብቶም ካብ ዝያዳ ዝፈልጡ ሰባት ትምህርቲ ክትወስድ ድልውቲ ትኸውን። ምስማዕ ጥበብ እዩ። ስለዚ ሰባት ክዛረቡ ከለዉ ብጽሞና ትሰምዕ። ንዓርስኻ ምምሃር ማለት ንብረት ጥራሕ ምእካብ ኣይኮነን። ንዓርስኻ ምምሃር ማለት ሓበሬታ ምእካብ፣ እቲ ዝኣከብካዮ ሓበሬታ ድማ ኣብ ግብራዊ ህይወትካ ብትኽክል ምውዓል ማለት እዩ። ለባም ጓል ኣንስተይቲ ዝረኸበቶ ፍልጠት ንምሕብሓብ ስድራ ቤታ፣ ንምምሕያሽ ስርሓ፣ ንምጥንኻር ካልኦት ዓውድታትን ትጥቀመሉ እምበር መዐበይ ንገዛ ርእሳ ኣይትገብሮን። ሻድሻይ ሓላፍነት ኣብ ግዘ ከምቲ ብሂል ዝብሎ ግዘ ወርቂ እዩ ጥራይ ዘይኮነስ ግዘ ህይወት እዩ። ሓንቲ ለባም ጓል ኣንስተይቲ ንግዚኣ ከም ናይ መወዳእታ ጸጋ እያ ትሪኦ። ከመይሲ ንብረት ወይ ገንዘብ ክደሊ ትኽእል እያ። ግዚኣ ግን ተመሊሱ ኣይመጽን። ለባም ጓል ኣንስተይቲ እንታይ እዩ ቀዳምነት ዘለዎ፣ እንታይ እዩ ኸኒ ግዚኣ ዘይበቅዕ ዝብል ነገር ትፈልጥ እያ። መዓልታ ገና ከጀመረት እንታይ ክትገብር ከም ዘለዋ ብውጥን ትሕዞ። ንግዚኣ ዘይጠቅም ንዕላማኣ ዘየብጽሕ ወይ ድማ ዘየንፍዕ ጻውዒታት ብኽብሪ ኣይፋል ትብል። ሓላፍነት ኣብ ግዜ ማለት ንስራሕ ጥራሕ ምግዛእ ማለት ኣይኮነን። ንስድራ ቤት፣ ንምዝንጋዕ ከምኡ እውን ንውልቀ ዕቤት ዝኸውን ግዜ ብግቡእ ምጥቃም ማለት እዩ። ለባም ጓል ኣንስተይቲ ካብቲ ሰባት ዝገብርዎ ሓሜት፣ ትርጉም ዘይብሉ ርክባት ወይ ማሕበራዊ መራኸቢታት ግዚኣ ኣይተባኽንን። ምስ ካልኦት ቆፀራ ምስ ትሕዝ ድማ በቲ ዝተባሃለ ግዜ ኣብ ሰዓታት ትርከብ። እዚ ንኽብራን ተኣማንነታን ዓብዪ ኣገዳስነት ኣለዎ። ሻብዓይ ምሕረት ምስ ፍትሒ ለባም ጓል ኣንስተይቲ ንሰባት ትሰምዕን ትድንግጽን፣ ግን ንዓኣቶም ክትብል ብቑኑዕ መንገዲ ንኽምርሑ ተገድዶም። ሓደ ሰብ ጌጋ ክገብር ከሎ ስለምንታይ ገይሩ ኢላ ናይቲ ሰብ ኩነታት ትርዳእ። ጌግኡ ንኽትፈልጥ መከርኡ ትሰምዕ፣ ግን ድማ ካብ ጌግኡ ንኽምሃር ብዘይ ምጽዓን ትሕብሮ። እዚ ንሰባት ካብ ጌግኦም ንኽወፁ ዓብዪ ሓይሊ ኣለዎ። ኣብ ስራሕ ይኹን ኣብ ስድራ ቤት ሓደ ሰብ ተሰሓሒቱ እንተደኣ ሃልዩ ትሕትናኣ ተጠቒማ ናብቲ ቁኑዕ መፍትሒ ንኽበጽሕ ትጽዕር። ምሕረታ ንምኽሪ ትጥቀመሉ፣ ፍትሓ ድማ ንውሳነ። ምሕረት ምግባር ማለት ንኹሉ ነገር ምቕባል ኣይኮነን ዝብል መትከል ኣብ ኣእምሮኣ ኣሎ። እዚ መትከል ድማ ነገዛ ርእሳ ካብ ምጉዳእ የድሕና። ሻምናይ ስነ ምግባራዊ ቅንዕና ሓንቲ ለባም ጓል ኣንስተይቲ እትውንኖ እቲ ዝለዓለ ደረጃ ባህሪ እዩ። ቅንዕና ማለት እቲ ቁኑዕ ኢልካ እተኣምኖ ነገር ሰብ ኣብ ዝርኤካ እዋን ይኹን ኣብ ዘይርኤካ እዋን ብዘይ ለውጢ ምፍጻም ማለት እዩ። ቅንዕና ከም ውሽጣዊ ኮምፓስ እዩ። መንገድኻ ብናይ ሰባት ተጽዕኖ ዘይኮነስ ብውሽጣዊ ሕልናኻ እዩ ዝምራሕ። ሓደ ሰብ ኣብ ዝገብሮ ነገር ውሽጣዊ ቅንዕና እንተዘይብሉ ግዝያዊ ረብሓ ይረክብ ይኸውን፣ ግን ውሽጣዊ ሰላሙ ይዝረግ። ንጹህ ሕልና ዘለዋ ጓል ኣንስተይቲ ግን ወትሩ ውሽጣዊ ዕረፍቲ ኣለዋ። ካልኦት ኩሎም ባህርያት ማለት እውን ትዕግስቲ፣ ትሕትና፣ ሰብ ምኽባር ኣብ ቅንዕና እንተዘይተሃኒጾም ከምቲ ኣብ ሑጻ ዝተሃንጸ ቤት ክፈርሱ ይኽእሉ እዮም። ለባም ጓል ኣንስተይቲ ሰባት ዝደልይዎ ወይ ዝጽበይዎ ነገር ዘይኮነስ ንሳ ኣብ ሓቂ ተሞርኪሳ እተኣምነሉ ነገር ጥራይ እያ እትገብር። ተወዳዳሪት ወይ ህዝባዊት ንምዃን ኢላ መትከላ ኣይትቕይርን። ለባም ጓል ኣንስተይቲ ማለት ፍጽምቲ ሰብ ማለት ኣይኮነን።
እኳ ደኣስ ካብ ጌጋ ትመሃር ኣብ ጽቡቕ ተግባራት ትቕጽል ሰብ እያ እዚ መምርሕ እዚ ኣብ ገዛኺ ኣብ መንጎ ኣባላት ስድራኺ ኣብ ውልቃዊ ህይወትክን ክትጥቀምሉ ኣለኪ ነዞም ነገራት እዚኦም ሎሚ እንተጀሚርክዮ ኣብ ውሽጢ ሓፂር ግዜ ለውጢ ከም ዘሎ ክትርኢ ኢኺ እምበኣር ክቡራት ተኸታተልቲ ንሎሚ ዝነበረና መደብ ነዚ ይመስል ኣብዚ ርእሲ ዘለኩም ርእይቶ ኣብ ኮመንት ጽሓፉልና ንዝያዳ ጠቐምቲ ቪድዮታት ድማ ቻናልና ሰብስክራይብ ብምግባር ቤተሰብ ናይ ዝቁም ነገር ቻናል ኩኑ ክሳብ መወዳእታ ሓቢርኩምና ስለ ዝጸናሕኩም ነመስግን ኣብ ቀጻሊ ብኻልእ ቪድዮ ክሳብ እንራኸብ ሰላም ቅነ